ارت منامن زبلك لعلني اخاس تقصل انت تحسك تاي تقرص دي خلي خاوزي دحانه ميديا قصل كايصل يدمت نيره قصل غانا ميديا قص اذنكم دغيفه زاربيا قصل وش دحان نادمص خينيرا مغل يللهو سكافزي ناتبال نبر نسمع خنيره نالباتون زحش حساب نمهاب مدمات أدلائي خمتي أكاديمياتيو أجندة ونخيفلت نبجغ أتوخم من زي مخاني نالبات كنت إلا خم حساب نمهاب أي إثيوبيا منغستي ورد مجلس أوت إله كاف تحس خايزة لخبطها وزاء سلك خلك كايلو أوزي نيمان نتاقم خوينا لنا نحناون في الله عكاو تقرأ وزال اللو تقرأي فرقون بالتقرنا يتو تقرأ يقولون عدو يزبل بتحرقت خعا انتاي قوم يأتو زي من اللاتناتنا حيدون خيط أنا خرم الشعبية خوينا خينا وقعو خينا دميو كم مدلستر على سلس خرب سرخات يقولون زبل نيمان تقرأنا بللنا أنا شيء لخم حتى ونزل الوجن تجري كوتورنت نترفلو من قدي تاير رأيكم شيء لخم حساب مالتي زي نمال هذي نالوات أو تحت تاتو نفط كومنتاتو نزاتو زلو على زي خون نجاراتو اليوم زي أس ترى أس حد بيتنا روعة نزخون أدمات ألو ما كان يمان نتاقم خوينا إنا نتعرف زلنا وكومنتون أو فويسون زأنا أتوا مالتي حدا مرأي تاب تقرأي خوينا يزلنا مرأي بتعب بيزحزن حدا يكون خونا نخللو عقاب فتر زقبو برقز تسابزلو لمرحنا تنديو بتولبتي نالوقت مور تغريب خيال اللخي أصفو حيث خيال اللخي بلاتفورم زي تنعسد أو حدا خمت أنا زخ النجر كله اللو ويلي أمن أنتو أشجور تبغى حسابنا هبت نيرة وتي عيلان حدون خمون بتقول بتقول تفلا ليات حساسواتات نحد خمت زخل أنت أيو أو ما أخل غيرنا تمزتي بالحساب اللي غليله تانكي حاوي نحنا ونسينا نالنا قنينا أبتو نايب على حالنتنا ناسرحنا قنينا زي كونن درجنا بشوعة طرح شو من طرح يخون مواصو ناي تجراي إنا لعل خلو تناوش أنا تنكاري إنا ندلو تناوش أنا مكفال بتلفتو اللي تيزبل مهورية أكتيفستي من زبل أو إنا سلام نا فقري أو شتنا كأتي استفال عليه أيديولوجي استفال عليه بارتن دقف إنا نبل نيرنا تزول كايو نبلنا يوم إنا إنا زحاوي حزقن أبزو سلستر وعت معلتي كل توتطني احنا وانت زبلكايا إيا حزن احنا تمال نولو نبرنا وصا عندنا نبل نيرنا استيل سلام مستفحلون ويبتعم صبو سلام كوصلنا إلنا سلام مسقراوتنا بقى كامريت ندحر وصيو حزبنا نمربوت خملسيو ناي زلام بسا ناي قلو مخدا ناي إيروب ناي كله كمزينا نبل نيرنا حزدما بأورؤو كافتو مأخلاي منغستي قابي زوزأتو أكال وصال لي ولا الله توصال ليكو بقال دي ياخد كون بحق دي ياخد كون أي فلتنا يعني نمنتا أين عقل غيرنا السوق زين نعلم دي كخصو السوق زين اللي نحن حزي نمنتا أين عزيقا وات نول زلنا كأني بتعم حيا الأجندة يقوني بخلتي وطت زي أزولكم زلوخن حناس أجندانا نمتايزين قورو نايب علنا وشتاو حدنتنا زينا معراري فقودي استبطني أو حواتنا أتو عدهم سلام كوينكم أو عدهم دليتكم تقوم زينبل زي نقبر حواتك زي أنا نبل نيرنا زحاوين حناون كأودما تازبل كيا بعبايا تانا حنا تنكاري تانا حنا حدنت تانا حنا هين مبال إيا تخويناتون تترفا كيتر الساعة تاكاب عدنا خوينات كتترف تخيل وش تاوت نكارينا مخاناون فلطوا أو عالم زل إيزي قاتلوا حواتي
ናብ ፅቡቅ ሓሳብ ኢካ ተዛሪብካ ኣክሱም ቀፅሉ ካልኦትኩም መደለይ ሰላም ሰላም ከመይ ምሰኹም ዕልልይ እምበይ ቀፅል እሺ كنا እንቀፅል እንታይ ደኣ ክንገብር ናትካ ይሕሽ ወደይ ምዝኾነ ፅቡቅ መርድዳእ ፅቡቅ ነገር ኣብ ሓደ ፖይንት ክትመፅእ ከላይ ምስ ግዜ ይከኣል እዩ ንቕሓት እውን ይውስኽ እዩ ኣብዚ ኣጀንዳ ለንቅረ ዝነበረ መንግስቲ ኢትዮጵያ ንኤርትራ ንዕውፅእ ካብቲ መሬተይ ኣቲኽዮ ዘለኹ ዝበለ ሓደ ቦታታት ኣይጠቐሰን እንዲኡ ካልኣይ ነገር ድማኒ ፋልማይ ከንታ ክትገብር ኣትያ ታገብር እትይዋ እዚ እውን ሕቶ ኣሎ እንታይ ክገብር ኣዲሚ እትይዋ እንደገና ድማ ሕጂ ንዕውፅእ ይብል ኣሎ ንኻልእ ኣጀንዳኒስ ወላት ናይ ሓቂ እዩ ንዕውፅእ ዝብላ ዘሎ ኣበየናይን ቦታን ኣትያ ከም ዘላ ከላይ ክጠቅስ ዝግብኦ ነይሩ ኣብዚ ኣትያ ኣላ ካብዚ ንዕውፅእ ወይ ኣጀንዳ መቐየር ክኸውን ክእል ወይ ድማ ሓቂ ኣብ መሬቱ እንድሕር ኣልያ ከላይ ኣብ መሬት ኢትዮጵያ ዝብሎ እሱ ቦርዶ ዘውሕል ዋላ ዛላንበሳ ኩን መንግስቲ ኢትዮጵያ እዩ ዝሕልዎ እምበር ናይ ትግራይ ስለዝኾነ ትግራይ ትሕልዎ ደ ስለዚ ኣብኣ መፅኡ ከላይ እንታይ ክገብር ነይርዎ ኣብዚ ኣትያ ኣላ ኣብ መሬተይ ኣትዮም ኣለዉ ኢሉ ስጉምቲ ክወስድ መሰሉ እዩ ስለምንታይ መሰሉ ኣብ መሬተይ ኣትያ ኣላ እዩ ዝብል ዘሎ ንዓለም ዝነግር ዘሎ ኣብ መሬተይ ኣትያ ኣላ እንድሕር ዝብል ኮይኑ ወይ ኣብዚ ኣትያ ኣላ ዓለም ከተውፅለይ ፍቓድ ይህብ ወይ ድማኒ ብሓይሊ ክወስድ ስጉምቲ ይክእል እዩ ቦርደር ኢሉ ዝሓወይ ቦርደር እዩ ዛላንበሳ ቦርደር እንዴት ዝብሎ ወይ ድማ ኖ ዛላንበሳ ጥራይ ኣይኮነን ቦርደር ኢሉ ኣብይቲ ቦርደር ገፊሕ እዩ እዎ ሕጂ ቦርደር ነዊሕ ካብ ኢሮብ ጀሚሩ እስካብ ባድመ ይኸይድ ወግድፎ እዚ ኣብ ትግራይ ጥራይ እምበር ብዓፋር እውን ኣለዎ ቦርደር ስለዚ ታቶካ ብዛዕባ ዓፋር ተጋሩ ኮይና ኣብዚ ነውግዕ ኣለና ብትግራይ ትኩን ከላይ መጀመርያ ትግራይ እውን ድማ ክደፍኣሉ እዩ ዝግባእ ስለምንታይ እንድሕር ኣትዮም ኣለዋ ኣብዚያን ኣትዮም ስለ ዘሎ ይውፁ ክትብል መሰል ኣለዋ ጥራይ ዶክተር ዓቢ ዘይኮነሲ ፕሬዚደንት ግዜያዊ ምምሕዳር ትግራዋይ ዲኻ ታደሰ እውን ክብል ይኽእል ትግራዋይ ዲኻ ሽኮረ እዎ ያ ኣይ ዶክተር ኣብይ ኢልካ እሞ ዶክተር ኣብይ ስለ ዘይንብል ኢና ንሕና ያው እሞ በቲቲ ማዕርግ ከም ንኣሽሚ እየ ከምኡ ዝብሎ ኣነ እምበር ዓብየ ዝብሎ መብዛሕትኡ ግዜ ግን ኣብዚ ክትዛረብ ከለካ ግን ማዕርግ ዶክተር ኣብይ ዝብልዎ ስቶም ጎራውትና እዮም ኢለ እዩ እሶቶም ዳ ፀሊኦሞ ዘለዉ ሕጂ እሶም ዳ ወዲ ባሻሻ እዮም ዝብልዎ ብዝኾነ ዝሮ ብዙሕ ነገር ኢኻ ትርኢ ማለት ከም ሰብ ክነቕሓሉ እንድሕር ኮይና ሕጂ ከም ነቕሓት ኣነ ዛረብ ዘለኹ እምበር ክነቕሓሉ ዝግባኣና ናይ ሓቂ ዲኹም ዝብለሉስ ዋላሲ ኣጀንዳ ክቀይር ስለ ዝደለ እዩ መስኩልና ድና ክንዕዘብ ዝግበአናስ ክንዛረብ እዩ ዝግበአና ኣብዛ ድሮ ናይ ኣፍሪቃ ምትእኻብ ኣሎ ኣብ ኣዲስ ኣበባ ማለት እዩ ኣብዛ ድሮ እዩ ተዛሪባ ዘሎ ኣጀንዳ ንመቐየር እዩ በር ናይ ሓቂ ተኮይኑ ስጉምቲ እንድሕር ኣብ መሬት ከኣትዮም እንታይ ኤርትራስ ውሕቲ እያ ከይድካ ዘይተውፅኦም መን ክልክለካ መሬትካ ተተወሲድ እኮ ተተወሪዱ እኮ ብዝኾነ ዓለም መሬታ ተተወርያ ሰቂላ ትርኢና ዋላ ንሓደ ለይቲ እየ ዝብል ኣለኹ እሺ ወዲ ካል ስለዚ ዘፅሕፍ ነበሮን ባህሊ ኣነ መሬተይ ተወሪሩ ዝብል ጥራይ ብሓይሊ ኢኹም ርሶ ዝግባእ እዚ ክብል ይኽእል ብዝኾነ ክሰምዓኩም እየ ብሓይሊ ድዩ ብፍርዲ ከምፅኦ እሱ ኢሉ ኣሎ ንዑ ይምልከት ንዓና ይምልከተና እሱ ኢሉ እሶም ብኤርትራውን እኮ እንድሕር ደሊኻ ግን ንዑ ክዛረብ ኣይደለኹም በር ብኤርትራውን እኮ ብዛዕባ ኤርትራ ኣነ ኤርትራዊት ዘይኮንኩ ንዓባ መኒኻ ኢትዮጵያዊት እየ ቶፍቲ ቦርደር ድማ ኮይኑ ኣጋጣሚ ትግራዊት እየ ኣብ መሬተይ እኒየ ስለዚ ኢሉ ኣሎ ዙ ስብኣይ ምርኣይ በቃ ሱኽ ኢልካ ምርኣይ ካብ ምሕባር ዘየውፅኦም እንታይ ገብር ኣሎ ዊዶኖ እኮ ትፈልጦ እኮ ይብልካንቲ ማለ ኣውጁ ኣጀንዳ መቐየር ከይትኸውን ኣነ ከም ዝምህርን ኣጀንዳ መቐየርያ እምበር ናይ ምንታይ ኣጀንዳ መወሰን እንዳትመፅእ ች ዶክተር ኣብይ ክትብል እውን ፈይጠካ ኤርትራዊ ኮይኑ ኣነ እኮ ለክን ማዘ ጠፊኒ ዶክተር ኣብይ እዮም ዝልወሰቶም ዶክተሮም ይጥፋዎ
وش تدي انا بتاع دكتور ابي زبلاي يا وشاتيني تشكي قبرني لكن anyway I'm sorry حدا ኤርትራውያን ዘለኹም ኣነ ናይ ህዝቢ ፅልኢት የብለይን እቲ ናይቱ ሽርሒ ናይቱ ተንኮል ናይቱ ስርዓት ግን ፅልኢት ኣለኒ እዩ ሕዚ እውን በቃ ይፀልኦ እየ ፐርየድ ህዝቢ ኤርትራ ግን ምንም ፀገም የብለይን ኣነ ከም ህዝቢ ንምንታይ ከምኡ ይብል ኣለኹ ናይ ባዕለይ ዓላማ ስለ ዘለኒ እየ ተንኮልኩም ግን ስለ ዝርድአኒ ናይቲ ስርዓት ተንኮል እየ ዝዛረብ ዘለኹ ኣነ ቀፅሉ ጓለ ቀፅሉ ተጋሩ ትኾንኩም ቀፅሉ ንምንታይ መሲልኩም ንኻልኦት ዘይቅበል ታ ገዛ ንተጋሩ ኢለ እየ ከፊተ እየ ኣነ ተጋሩ ይልሚ ኣብዘይ ኣጀንዳና ኣብዘይ ምልከተና ንምንታይ ኢና ንዋጠጥ ንዓና ድዩ ዛ ኣጀንዳ እዚ ብሱር ብሕጊ እውንስ ትኽክል እዩ ትዛረቦ ዘሎ ዋላ ተንኮል ይሃልዎት ውሽጡ ብሕጊ ወሪር ክኒኽ ውፅእ ክብል ሓደ ናይ ሃገር መራሒ ብሕጊ እውን ትኽክል እዩ ኣይወፅእን ዝበለትን ኣየውፅእን ዝበለትን እያ ካብቲ ሕጊ ወፃእ ትኸውን ስለዚ ንሕና ስኹ እዩ ክንብል ዝግበአና መን ተጋሩ እየ ዝብል ዘለኹ ኣነ ኩሉ ስራሕ ታልካ ቀፅሉ ቀፅሉ ገና ሃሊቅ ትሰማዕ ቀፅሉ ቀፅሉ ተባርኩበል ቀፅሉዋ ተባዕቲ ይጓለ ወይ ጉድ ጎርላታት ንስተዳር ዘለ ኣቲ ልብኽ ጠቆይ ትብሊ ኣሲ ማይ እንዳሰተሃይ ኣይብለ ዋ سؤالي كتزارب دي هذا اللي خاز حاوي تزارب قصر من أنا دلوقتي ميت كافيت زنارة ما نخم يهم ميت كافيتكم نيركم ميكياس ميت كافيت كان يرجع ميكياس قصر ميكياس نو ماركوس ديو أنميت غيرو نيرو ماركوس مسلني وا ترى أنا بدك أستغيركم قتلوا السمطرة يدنا نصلي سلام سلام كما يتوعلو ماركوس طريقهم سمين ذات ذلو مثلا نحنا ناي سبت صلعات يبلنا قنت بروغرامس نتغارو سلازخونه افتحادنتنا زملكت سلازخونه زاسواي ابزي تعشمكم سي اي ملكتكم بزعبه تግራይን بزعبه ኤርትራን ክንዛረብ ተኾይና ኸ ሓደ ኾይና ሓደ መዓልቲ ንዛረብ ማለት እዩ እምበር አይንተለኩኝ አጀኹ ያኔና አሲ ብጣዕሚ እኺ ሕዚን ክንሎም ማዓቲ ስራሕ ኮይነ ጫፍጫፍ እንዳሰማዕኹ ግን ተሓድነትና ክንብል ከለና ካብዚ ይጅምር ይበሃል ኣሎ ካብዚ ስለዚ ጅምርማ ኩሉ ሰብ እኮ ይኣቱ ከም ልቢ ይዛረብ ኣሎ ግንስ ንዓናሲ የርበሐና ዲ ኮይኑ ስቕ ዘይንብል እዚ ክንደይ ግዜና ንዛረብ ዘለና ግን ሰማዕ ሲኢና ኣለና ሓደ ሓደ ሕዋትና ዝሰምዑ ዘስተውዕሉ ከዓ ይሰምዑ ኣለዎ ማለት እዩ በተለይ ንሕና ተጋሩሲ እቲ ዝመፀና ዘሎ ሕጅስ ኣብ 11 ሰዓት ኮይናስ እንታይ እዩ ዝመፀና ዘሎ እንታይ ዝግበር ዘሎ ህዝቢ ትግራይ ገና ኣብ መከራና ሽግርን ከሎ በዚ እንዳተዋጠጡ ንሓሙሽተ ዓመት ኣፅቂቱ ፀኒሑ ንሱ እኮ እዩ ከምዚ ገይሩ ንሱ እኮ ዋስኽ ንበል እንዶ ስኽ ንበል ኮይና ንዘለና ስኽማ ንበል ስኽ ምስ በልናሲ እንታይ ኢኹም ኮንኩም ኣብዚ ዳንኬራ ትወቕዑ ዘለኹም ኣብይ ኣሕመድ ፅቡቅ ዲሰሪሕና ኮይኑ ዘይኣትዉ ትግራይ ከምዚ ኣዋ ትግራይ ከምዚ ኢትዮጵያ ተዘሓስባ ኮን 7 ሃገራት ተምፂእ ኮይ መቐጥቀጣ ሕጂ ዲኹም ፈሊጥኩሞ ኣቶም ትዛረቡ እየ ዝብል ዘለኹ ኣነ ንሕና ፅቡቅ እቲ ናይ ኣክሱማይ ተሓፍተይ تزارب الله صن مسودة تزاربكم نحنا ميتنا خافيتنا خمان نزارب سوينا أنا ندام تسكن
نحنا أنا نايب علي حسابي إذا زارب زرلخو جن نايب علي حساب ون أنا تزكو قبرز قبأني أبدأ مسحواتي حدنتنا نفط أرينا نبزلنا بزعبا أفتي ناي بوليتيكا خاطم تقراي زرلو يأخلو ويم جغان اللونا እና ሻዕብያ እዩ ዝዘጋጆ ዘሎ በዚ መጸሎ ባዕልኩም ይኹም ቅድ ተውፁ ዘለኹም እና ካብዚ ሲተን ወፅእ ተጋሩ ነንባዕልና ኣብ ሓድነትና ተንሰርሕ በተለይ ኣብ ዲያስፖራ ዘለና ክንሰርሖ ዝግበአና ንሕና ንስራሕ እትሳቶም ክሰርሕዎ ዝኽእሉ መሬት ትግራይ ዘለዎ ከዓ ኣለው ናይም ጀጋኑ ተዚኣለን ኣብዚ ነንባዕልና እንዳተባላላዕና እንዳተጻረፍና ኣብዚ ኮነ ዕንክሊ እናበድና ተሓደ ሻዕብያ ይብል ተሓደ ብልጽግና ይብል ብጣዕሚ ኢኹም ትሕፍሩ ሻዕብያ ሓገዘካ ብልጽግና ሓገዘካ ኩሎም እዮም ደኪሮምካ ኩሎም ምንም ንሓደ ነባላልጾ ነገር የለን ተሓደ ውሕድ ተሓደ ንእሽተይ ዝበሃል ነገር የለን ኩሎም ሓደ ዓይነት እዮም ደኪሮምካ መሬት ትግራይ ኣፍሪሶም ከይዶም ህዝቢ ትግራይ ጨፍጭፎም እዮም ወፂኦም ብሓደ ኮይኖም ኣልያንስ ፈጢሮም መፂኦም ተፃማሚዶም መፂኦም እዮም ከትኪቶምና ውፀለ ይብሉ ኣሎ ኣዝቅጡ ስቕበሉ ስኺና ንርአ እና ኣነ እዚኣ ይኽብል ዝኽእል ንብልፅግ